ሕዚ ኣብ ትግራይ ዘሎ ኩነታት ብባህሪኡ ዝጸንሐ እንድዩ ዝጸንሐ እናበለ ዓብዩ ኣብቲ ሕዚ በፂሕዎ ዘሎ ደረጃ እዩ በፂሑ ዘሎ ጥቕልል ኣቢለ ኣነ ክሪኦ ከለኹ ግን ጠቕላላ ኣብ ትግራይ ሕዚ ብዙርያ መለሽ ክትብሎ ትኽእል ማሕበረሰባዊ ውድቀት እዩ ኣጋጢሙ ዘሎ ማሕበረሰባዊ ውድቀት እዩ ብሃይማኖት ክትብሎ ብኢኮኖሚ ክትብሎ ባህላዊ ክትብሎ ማሕበራዊ ህይወት ክትብሎ እዚ እኒአና ትብሎ ነገር የለን ሕዚ ኣብ ትግራይ ኮምፕሊትሊ ማሕበረሰባዊ ውድቀት እዩ ኣጋጢሙ ዘሎ እቲ ጦርነት ሒዝዎ መፅኡ ዘሎ ማሕበረሰባዊ ውድቀት እዩ ኣጋጢሙ ዘሎ ሓደ ጥራሕ ኣለና ንብሎ ምናልባት እቲ ናይ ፖለቲካዊ ሕማቕ ልምምድ ፀኒሑ እንዲኮም እናተለማመደ እዩ መፅኡ ሕማቕ ንሱ ልምምድ ንሱ ግን ንብዙሓት ነገራት ፀልይዎም ሕዚ ጠቕላላ ኮምፕሊትሊ ሓደ ንብሎ ነበርና ናይ ሃይማኖት ቦታት ዶ ኣብ ትግራይ ዘሎ ሃይማኖት ዝሓሸ ክኸውን ነቲ ማሕበረሰብ ስነ ልቦና ክሃንፅ ኢልና ነርና ኮምፕሊትሊ እውን ወዲቑ ጠቕላላ እቲ ማሕበረሰብ ሕዚ ኣብ ማሕበረሰባዊ ውድቀት እዩ ዘሎ ማለት እዩ ትግራይ ኣነ ብውድቀት እዩ ሕዚ ዝገልጾ ማለት እዩ እቲ ናይዚ ሽግራት እዚ መንቀሊ ዝፀንሐ እዩ ከምቲ ዝብለካ ዘለኹ ዝፀንሐ እዩ ብፍላይ ድማ ሕዚ ምስቲ 30 ዓመት 40 ዓመት ዝፀንሐ ስርዓት ክንሪኦ ከለና መበቀሉ እቲ ስርዓት እሱ መነሽኡ ክንሪኦ ከለና ጥዕና ዘለዎ ኣይኮነን ብስሩ ክለዓል ከለውን ንድሕሪት ምርኣይ ከድሊ እዩ ሕዚ ንምሳሌ ሕወሓት ዝተፈጠረሉ ብ1967 በረኻ ክወፅእ ከሎ እንታይ ሒዙ እዩ ወፅኡ እንታይ እዩ ጥዕንኡ ስሩ ምክንያቱም ናብ በረኻ ከውፅኦ ዝኸኣለ ሽዑ ንሕና ኣነ ሕዚ ከፍቲ ዝረኸቦ ብ1950 ጀሚሩ እሽካብ 60 ዘሎ ዓመተ ምህረት ናይ ተምሃሮ ንቕናቐ ነይሩ እቶም ሕወሓት ዝወፁ 1967 ዝወፁ 7 ኣባላት ኣብቲ ናይ ተምሃሮ ንቅናቄ ነይሮም እዮም ሕዝቲ ንቅናቄ ንሱ ዝነበሩ ዕላማ እንታይ እዩ መሬት ለኣራሹ ዝብል ዓብዪ ሕቶ ዝነበረ መሬት ለኣራሹ ዝብል እቶም ሰባት እዚኦም እውን ሕቶ ነይርዎም ከም ሃገሮም ማለት እዩ ነገር ግን ብ1966 ደርጊ ክመፅእ ከሎ ግን እዚ ሕቶ እዚ መሊሱ ኣሎ መሬት ለኣራሹ ዝብል ኢሚድየትሊ መሬት ለኣራሹ ደርጊ ክምልስ ከሎ ቀጥታ 7 ካብቶም ዝነበሩ ናይ ንቅናቄ ሕቶ ዘልዕሉ ዝነበሩ ቀጥታ በረኻ ወፅኦም እቲ ሕቶ ተመሊሱ ኣሎ ነገር ግን ንሳቶም ናብ በረኻ ወፅኦም ኣወፃፅኡ ጥዕና ይብሉን እቲ ዝነበረ መስፍናዊ ስርዓት ዝቐፅል እንታይ ኮይኖም እቶም ካልኦት ዘይወፁ ብርግፅ እዩ ናይ መሬት ኣራሹ ጥራሕ ኣይኮነን ነይሩ ትሕቶ ዓርሰ ምምሕዳር ነይሩ እዩ ብቋንቋኻ ምጥቃም ምናምን ዝብሉ ነይሮም እዮም እዚኦም ፖለቲካሊ ክስርሐሎም ዝግብኦም ካብኡ ድማ እቶም ተምሃሮ ዝነበሩ ንቅናቄታት ብዝተፈላለየ ፖለቲካል እናተኸፋፈሉ እናተወደቡ እዮም መፅኦም ሕወሓት ግን ቀጥታ እዩ በረኻ ወፅኡ ንምንታይ በረኻ ዝወፀትሉ ኣነ ካብቲ ዝተረዳእኽዎን ዘንበኽዎን መሬት ንኣራሹ ዝብል ደርጊ ብ1967 ክእውጅ ከሎ ቀጥታ እዚኣ ዘናሱ ሕቶ ይመስለኒ ኣሎ ስለዚ ድማ እንታይ ማለት እዩ እቲ ዝነበረ መስፍናዊ ስርዓት ይበህጎ ነይሩ ማለት እዩ ይበህጎ ነይሩ እንታይ ዘውፅእ ነይርዎ ስለዚ ካብኡ ካብቲ መስፍናዊ ስርዓት ዝቐፀለ ዝመፀአ ባህርያዊ ሕዚ ዝቐፅል ዘሎ ማለት ናብቲ ኩሉ ሽግር እቲና ዝኒኦ እቶም ኢንተርናሽናል ዝኾኑ ሕቶታት ዓርሰ ምሕደራን ቋንቋን ገለታት ዝብሉ ኢንተርናሽናል ሕቶታት እዮም ኩሉ ሰብ ዝሓቶም ዝነበሩ እዮም ነገር ግን ንሳቶም ሽፋን እዩ ተጠቂሞ እምበር እቲ ሕሉፍ ዝነበረ መስፍናዊ ስርዓት ክቐፅል ስለ ዝመፀ ናብቲ ኩሉ ሽግር ዳሪግና ዘሎ ሕዚ 34 ዓመት ምስ ሓዘ ድማ ናፍቲ ዝነበረ ዘውዳዊ ስርዓት እዩ መሊስዎ ዘመናዊ ዘውዳዊ ስርዓት እዩ መሊስዎ ናፍቲ ኩሉ ሽግር እቲና ዘሎ መንቀል እዩ ዝመስለኒ ኣነ በቲ ዝተረዳእኽዎ ማለት እዩ ምክንያቱም ደርጊ ብ1966 ክነግስ ከሎ ብ1966 ይነጊሱ ሕዚ ሓንቲ ዓመት ገይሩ 67 ምስ ገበረ መሬት ኣራጁ ኣውሽ ኣብ ሓንቲ ዓመት ምንም ዝነበሮ ሜኒፌስቶ እኳ ዝነበሮ ዕላማ እኳ ኤክሰርሳይዝ ከይገበረ ልክ ኣብ ሓንቲ ዓመት እዩ ሕወሓት ወፅኡ ዘውፅኦቶ ድማ እዚኣ እታ መሬት ንኣራሹ ትብል ስለተመለሰት እያ ኣይፎተዋን ማለት ኮይኑ ምክንያቱም ናይ መስፍናዊ ስርዓት ዝነበረ ዋና ዓንዱ ሕቁ ናይ መሬት ምሕዳርን ናይ መስፍናዊ ስርዓትን ስለ ዝነበረ ልክዕ እዚኣ ክትምለስ ከላ በቃ የካቲት ኮይ ወፅኡ የካቲት ኣዋጅ ተኣውጃ ብ1967 የካቲት መሬት ንኣራሹ ተኣውጁ የካቲት ወርሒ ድማ 7 ኮይኖም ወፅኡ እቲ መስፍናዊ ስርዓት ባህርያዊ ዝተላበሰ እዩ ነይሩ ማለት እዩ ክመፅእ ከሎ ሕዚ እውን ናብዚ ኢሚድየትሊ ምስ ኣተየ እውን እቶም ናይ መስፍናዊ ስርዓት ዝነበሩ ኤክሰርሳይዝ ክገብሮም ጀሚሩ ክምልሶም ደብሩ ብዘመናዊ መልክዑ ከቐፅሎም ጀሚሩ ማለት እዩ ናብዚ ኩሉ ኣብፅሕና ዝኒኦ ሽግር ናይ ፖለቲካዊ ንፅረት ኣይነበሮን ዝኾነ ሂድን ዝኾነ ዝተሓበአ ዕላማ ነይሩዎ ማለት እዩ ኣነ ዝርድኦ በዚ እዩ
ሓደ ባህሪኡ ኸዚ ክንሪኦ ከለና ኣንነት ኣለዎ ካልኣይ ቶም ዝነበሩ ጽቡቃት ምሳሌ ዓንቶ ጠቂሰ ነይረ ደርጊ ዝሰርሖም ስራሕቲ ነይሮም ሕዚ ምሳሌ ጉልማሶች ዝበሃሉ ምናምን ዝበሃሉ ኣብቲ ሓንቲ ዓመት እኳ ኤክሰርሳይዝ ክገብራ ዝጀመረን ካብኡ ኣብቲ ዝነበሩ ዝገበረን ልክዕ ምስ መፀ ከጥፎም ጀሚሩ ንሳቶም እቶም ደርጊ ዝሰርሖም ኳስ ጉልማሶች ሕዚ ናይ ኢደ ጥበባት ናይ ገለታት ነታ ሃገር ክጠቅሙ ኢሉ ዘጉልበቶም እዮም ነይሮም ልክ ኢሚድየትሊ ክመፅእ ከሎ እንታይ ገይሩ ኣጥፊዎም ንዓኣቶም ደርጊ ድማ ንኩሎም ማዕረ ተጠቃምነት ኢሉ 5-6 ገዛ ዘለውን ካልእ ከከፋፍል ከሎ መሬት ብጣዕሚ ሰፊሕ ዝነበረውን ንኩሉ ማዕረ ተጠቃምነት ክፍል ከሎ ልክዕ ምስኣተ መሊስሎም ዝተመለሰሎም ሰባት ከሎ ደርጊ መንጥልኩም ዝነበረ ተባሂሎም እኮ ተመሪፆም ዝተመለሰሎም ሰባት ኣለዉ ሶ ባህሪኡ ዓፋንነት ኣለዎ ባህሪኡ ኣንነት ኣለዎ ባህሪኡ ንኻሊእ ሰብ ክጠቅም ዘይኮነ ንባዕሉ ከጉልበት እቲ ዝነበረ ሕሉፍ ዝነበረ ነገር ከንፀባርቕ እምበር እቶም ሕዚ ዘለዉ እኮ እቶም ዝወፁ 7 እዮም ነይሮም ናይ ሕወሓት መስረቲ እቶም ሕዚ ንሪኦም ዘለና ድሕሪ እዞም 7 ድማ ዝተወሰኹ ኣለዉ ካብ ባዕሉ ካብ መለስ ጀሚሩ እውን ካብ ካልኦት እውን ድሓር ዝተወሰኹ ኣለዉ ካብ ማለሊት ዝብል ጀሚሩስ ድሓር ካብ ማለሊነት ወፂኡ ናብ ሕወሓት ገይርዎ ናብ ህዝቢ ትግራይ ቃልሲ ገይርዎ መዓት ዝተፀንበርዎ ሕወሓትና እውን መዓት ዝፀንበርዎ ቤተሰብና እውን ኩሉ እውን ኣለዉ ሃገራውነት ገይርዎ ስለ ዝመፀ ካብኡ ድሓር ግን ታ ባህርያት ዓፋንነትን ታ ዘርኣውነትን ታ ናይ መስፈነነት ብዘማናውነት መልክዑ ጌርካ ንምቕፃልን ባህሪኦም ምፅዋ ኣብ 87 ዝነበረ ቻርተር ምክፋል ኮሪና ኢና ባዕልና ባዕሉ ክልተ ክስንጠቕ ከሎ እዚ ናይቲ ዓፋንነት ናይቲ ኣንነት ናይቲ ጉጅለነት ባህሪነት ትዝነበረ ናይ መስፈንነት ኣይለቆቆን ማለት እዩ ስለዚ ልምምድ እዚ ኸይዱ ህዝቢ ትግራይ እውን ኣይፈለጦን ዘሎ ካልኣይ ብስሩ እውን ብመሰረቱ ዓዲ ጦርነት ዓዲ ሽግር ክትኾን ዝተገበረት ዝነበረ ሕሉፍ ባህሪ እውን ተላቢሱ ስለ ዝኾነ እዩ ሕወሓት ኣነ ካብቲ ዘንበኽዎም ዝገርመካ መፅሓፍትን ዝዳሰስኽዎም ዘለዎ ታሪኻትን ብኣብርሃ ወኣፅብሃ ጀሚሩ ካብ ኣብርሃ ቅድሚኡ ዝነበሩ ጦርነታት ብታሪክ ዝተመዝገቡ ኣይኮነን ኣብ ፅሑፍ የለውን ናይዛ ዓዲ ናይ ኢትዮጵያ ትበሃል ዓዲ ጦርነት ዝተመዝገበ ብኣብርሃ ወኣፅብሃ ጀሚሩ ዘሎ ናብዚ እዩ እዚኦም ክትሪኦም ከለኻ እቶም ጦርነታት ካብ ዝሓዝ ዘላ ዝተኻየዳ 54 ሚእታዊ ኣብ ትግራይ እዮም ተኻይዶም ትዝተረፈ 46% ሸዋ ኣብ ኦሮሞ ኣብ ጉሙዝ ኣብ ኡጋዴን ኣብ ገዛዕ 5% 10% እናተባህለ እዩ ዝከፋፈል ተን 54 ሚእታዊ ግን ብኩል ብሙሉአን ኣብ ትግራይ ተፈፂመን እቲ ጦርነት እዚ ካብ ሕወሓት ካብቱ ዝነበረ ናይ ጦርነት ባህርታት እውን ተዋሪሱ ዝመፀ ስለ ዝኾነ ናይ መጨረሻ ዕልባት ዝረኸበ ይመስለኒ እና ባህሪኡ ብጦርነት ዝነብር ብሓይሊ ዝነብር ብዕፋን ዝነብር ስለ ዝኾነ ህዝቢ ትግራይ እውን ከስተውዕለሉ ክኽእል ኣሎ ንምንታይ እዩ ዕድመ ዘመኑ ኣብ ትግራይ ብጦርነት ጥራሕ 54 ሚእታዊ ኣብ ኢትዮጵያ ዝተኻየዱ ጦርነታት ኣብ ትግራይ ጥራሕ እዮም ተኻይዶም እና እዚ ቱ ሕሉፍ ዝነበረ ባህርያት ዝተላበሰ ኣንነት ዝተላበሰ ሕወሓት ኣንነትን ዓፋንነትን ትምክሕተኝነት እውን ኣለዎ ስለዚ እዚኦም ዝተላዊሱ መፅኡ ስለ ዘሎ ብደንቢ ገይሩ ክሪኦ ክኽእል ኣለዎ ክርዳእ ክኽእል ኣለዎ ህዝቢ ትግራይ ማለት እዩ ካብ ብሽፋን ናይዚ 5 ዓመት 10 ዓመት ወይ ናይዚ 3 ዓመት ዝነበረ ነገር እናርአኻ ሕሉፍ ግን ዘይምዝካር ኣይከኣልን ሕሉፍ ዘኪርካ ኢኻ ንዕኡ እንታይ ከም ዘሎ ባህሪኡ ክትፈልጦሞ በዚ እየ ዝገልፆ ኣብ ትግራይ ዝግበር ዘሎ ምንቅስቓስ ብፅቡቅ ጎኑ ክንጀምር እንተኮይና እቲ ምንቅስቓስ ጥልቀት ይሃልዮ ባክግራውንድ ይሃልዮ ኦሬዲ ነቲ ዘሎ ፕራክቲካል ዝፍፅሞ ዘሎ ድርጅት ዝረአዮ ነገር ስለ ዘሎ ኦሬዲ ትሰብ ነቂሐሉ ብሓደ ብክልተን ነቂሐሉ ኣብ ባዕሉ ስለ ዝበፅሖ ዘሎ ማለት እዩ ምንቃሕ ጥራሕ ግን እኹል ክኸውን ይኽእል ምንቃሕ ጥራሕ እኹል ክኸውን ይኽእል ውዳቤ የድሊ ሓቢርካ ተሪርካ ምቅላስ የድሊ ተበታቲንካ ኣይኮነን ተበታቲንካ ሓደ ኮይንካ እውን እዚ ስርዓት እዚ ንፈልጦ ኢና ሓደን 5 እናበለ 5 ሰብ ኣፃሚዱ ትግራይ ጠቕላላ ብትን ናይ ምባል ተኽእሎ ዘለዎ ድርጅት ተበታቲንካ ንዕኡ ክትቃለሶ ዘበት እዩ ስለዚ ባክግራውንዱ ኣፅኒዕካ ሕሉፍ ታሪኹ ኣፅኒዕካ ባህሪኡ ጥልቀት ተረዲእካ ተወዲብካ ምቅላስ ከድሊ ንህይወትካ ክትብል ሓደ ግዜ እንታይ ኣነ ዝርዳእ ነይረ ቅድም ከዚ ሶሻል ሚድያ ክነጥፍ ከለኹ ፖለቲካ እንታይ እዩ እንታይ ክገብረልና እዩ ፖለቲካ ዝብል ዓይነት ረኣያ እየ ዝግንዘብ ነይረ እሞ የድልየኒ ኣነ ፖለቲከኛ ንኹን ኣይንኹን ወይ ድማ ናይ ፖለቲካ ፍልጠት ይሃልኒ
بتزوار جنت بوليتيكا زود أن مخان بسر كوايه زي لا مخانو زود أن مخانو نفس قد خواز مسايز زقعز مخانو بنت ردي صد حرصوا إلى أنا ولا بوليتيكا أيهون دحر دحر يزمت النوايا زي كوايه زي لا أنا خوينو وأنا قال سلنكو ولا بوليتيكا أيهون قال سلن مخنيات ما يلك أن نزله نفس قد خوا محورا هيوتي يكون أبغى يكون أو كله يرغبن له تحمقنا بوليتيكا ما دي سلازي زيات ودي بخا انكرها من كلاس كدلي مبتتانو ونا يدلن ማለት خز زلو ጽቡቕ ክትቀመሉ ክኽእል ኣሎ ብተግባር ዝተረእየ ስለሆነ ቀድሞ ከዚ ዝነበረ ሕቲ ምሳሌ ህወሓት ካብ ኣዲስ ኣበባ 2010 ናብ መቐለ ቅድሚ ምኻዱ ዝነበረ ጉዳያት ሂድን እዩ ነይሩ ህዝቢ ትግራይ ዋላ ንባዕሉ ግልፂ ኣይኮነልን ነይሩ ኣብ ማእኸል ኢትዮጵያ ይኹን ኣብ ትግራይ ይኹን ዝነበሩ ዋላ ኢቨን ኣብ ጓጉኡ ዝስራሕ ዝነበረስ ንባዕሉ ሽፉን እዩ ነቲ ህዝቢ ትግራይ እውን ብዙሕ ብግልፂ ኣይፈልጦን ነይረቶም ውሽጢ መዋቕር ዝነበሩ ሰባት እዮም ዝፈልጥዎ እምበር ዋላ ንባዕሉ ኣይረአዮን ነይሩ ማለት እዩ ሕዚ ፅቡቕነቱ ግን ተጋሂዱ ተራእዩ ኣሎ ብግልፂ ማለት እዩ ዝጭበጥ ዝድህሰስ ነገር ተራእዩ ኣሎ ተሕመቕ ማለት እዩ ስለዚ ነዚ ንምቕራፍ ምብትታን የድልን ውዳቤ የድሊ ብጥልቀት ምርዳእ የድሊ ምፍራሕ እውን የድልን በቃ እንድሕር ምማት ኮይና ክትሞታ ፖለቲከኛ ኮነ ይትኮን እንድሕር ዘይለቀካ ኮይኑ ምማትካ ኣይተርፍን ሰሎ ንኸይትመውት ንህይወትካ ክትቃለሰለካ ማለት እዩ እና ኣነ በዚ እየ ዝገልፆ እዚ ድርጅት እዚ ክገንዘቦ ከለኹ ሓደ እቲ ኣመፃፅኡ ባህሪኡ ከምቲ ኣንተ ዝበልናዮ ኮይኑ ካብኡ ድማ ብስለ ጥቕልል ኣቢለ ክሪኦ ከለኹ ሕዚ ምስቲ ናይ መናእሰይ ግፋ መናእሰይ ጥራሕ ይኮነን ዝገፍፍ ብስሩዕ ዕድመ እውን ኣይፈልን ስሉ ዝገፍፍ ዘሎ ማለት እዩ ሕዚ ጥራሕ ኣይኮነን ዝሓለፉ ጦርነታት ኩሎም ካብ ጦርነት ወፃኢ ክነብር ከም ዘይኽእል ኣነ ይሪኦ ኣለኹ ካብ ደቂ ሰባት ደም እናገበርካ ደቂ ሰባት እናሃብካ بدم زنبر نقصنا مخان يردن له. أنت أنا مسمتها إذا تحزز جرمك أنا بقول كلمات. ناي رومنا قستنا أنا هزخنا مسحف زنبه هو ويدمو فيلم ونلو سبارتاكس بهالفيلم له كم مسحف استوصل رسالة زخنا نسو. ناي رومنا قستات زنورهم نقصناهم كتري أغلها ثم ناي نورنا قستات حدا مسأملو كوي تحز كل أيت نقصناهم زصنا بناي سبدمي ثم ناي روم زنورنا قستات. أنفي تياتر زبها العبيتي ناستديوم زأخلو حزب أكيبها سبن سبت حد قتل ون هو يجبر حزب النار حلو حزب نكسنا نسو نيروم نجستات تقوم لزنورو بناي سب دم ببجزئو انتني جبر نيروم زخون عملو كون له مات تسرعاتكم ايو حز أنا زرين مستو سبارتاكس قالت متحاز حدا قداي خوينو تسرعات زيون ببجزئو عند حزي تواجئو ወጣታት ይኹኑ ወድሰብ እንድሕር ደብ ዘይተገቢሩ ዘይነብር ስርዓት ይመስለንሎ በዚ ይዝርደና ኣነ ዝኾነ ነገር ሰዓታት ታይሚንግ ደሞ ዘቋርጽ ኣይኮነን ከምዚ ዓይነት ኣባዜ ዘለዎ ሕመቕ ዘለዎ ሕዚ ተተዓገሰ ኦሬዲ ደም ከፋስስ እዩ መናእሰይ እናኣከበን እናዓፈነ ደም ከፋስስ እዩ ንዝተወሰነ ግዜ ክዕፈን ትመልስ ድማ ታይሚንግ ሓልዩ ክግብር ኣለዎ ኣብ ትግራይ ኩን ሪኣ ዘለና ንሳ ብ10 ዓመት ب10 ዓመት ሰብ ይግበረሉ ብ10 ዓመት ጦርነት ይግበረሉ ሶ ተኣባዚ እዚ ትናይ ሮማውያን ዝነበረ ንግስና ብደምነት ዝጸንሕ ንግስና ኣብ ሕወሓት ይረአሉ ኣብ ሕወሓት እውን ይረአሉ ማለት ስለዚ ህዝቢ ክንቀሕሉ ንምንታይ ደቁና ዓበየ ብ10 ዓመቱ ዝግበር ንሱ ምንም ይመስሎን ኦሬዲ ምሰገበረ እዩ ዝነብር ድሕር ዘይገቢሩ ኣይነብርን ከምቲ አንተ ዝወልኽዎ ኣብ ትግራይ ጥራሕ 54 ሚኢታዊ ኣብ ኢትዮጵያ ዝተኻይዶ ኣብ ትግራይ መሬት ጥራሕ خكايد شو هكو تخايدو أو شو هتيرينايو 13% بنامني زخون أو جموز 5% الجزء 5% تالي خد 54 مئة وجنا بتقرأ أم تخايدهم زلوا صو زخونة عمت أنا بحالنا ون شجر زلوا ونجر نتقرنس زدارج مع حوارسه أو كم لمدي كم بحال جيرو حيز وزن مثلا حوارسه سلا زلوا تنايب حوحت بنقصنا ون أو زي تدرخيو أو نيدك سنوات دم أو نيدك سنوات هوت عم مجبر زتدرخ دحر زي جبيرو كنبر زي خيل عينت نجر زي حزب تقرأ يغنزو ولو إن من فلفلو منشو كافتو بسرو أيديولوجي ون بناي السب دم يكنبر زي الأيديولوجي ون سلازولو كازيز فلفل إز مثلا أنا معلت حزي تو كبر زقبو تو زلو سرعات منم تريولن ويبو على فؤادو نزب تقرأي كركب اللوجو نبتقول نأخذ من لسمة تيجي تعلنا زلوي بقى إيمال كاب هاي المريم كورينا هنا
كازيكو طعنا زلاتا اي بقى دقيم دحر انا زي خالو خوينه تخكل يون خان دحر الخان كون غاز تግራይ ابزي انا بعلخات ገበራ ኢሉ ይፋ ዓለም ብዝፈልጦ መሃብ እንድሕር ዘይኸውን ኮይኑ ግን እቲ ህዝቢ ክደራጅ እዩ ዘለዎ ብስሩ ትነግረሉና ስቀሊል ነገር ኣይኮነን ኣብ ሕወሓት ጥራሕ እውን ኣይኮነን ናይቱ ጠቕላላ ኣመጻጻ ባህልና ታሪኽና ናይ ፖለቲካ ዘለና ብልሽት ማሕበራዊ ህይወት ይኹን ጠቕሊሉ ንኣማኢት ዓመታት ዝመፀ መጨረሻ እዩ ሕወሓት ኮይኑ ዘሎ ከብቅዕ ኣለዎ ብዚና ንዘለና በቃ ከብቅዕ ኣለዎ بطرنتن بدمن بدك سباتن زنبر نكسناس على تجري سكليولن ولا إثيوبيا ونكليولن كبك علوه نزي تمز تمهارو في درز قصور السبات حلف النت اللوه نت زي نقحة نت زي تمهار كي تمهار زمهرم مسوعة كخفلو أو قدميت كسلفو كم حوه قديت اللوه استمهارو نعي حال جزء استمهار سب مستقمي زريعة تمهار وزلو بروفيشنال اللوه تا بروفيشنال نمحور سب كجرجل الله أي مسوعات خفل الله هوتك ولا أي زيخونه بتستمر هو تعينت إنكم كجني الله رخب الله دي رخب الله نبزبل نايولك أو زي رب حنبر نتو محور سوا أقل قلت زهو مهر مزحتيو بزح يكونن كن رأي خلنا مات سلزة وزي مرة راب خد لي كمول كتام خازي يكونه مرة راب خد لي سلزة تمهرنا كنا نحن بالزلنا بتزخ على يو بروفيشن زلوا وملوي قال أنا ما بروفيشن شجرون ولا بصرو كم تقرأي نا بروفيشن شجرال بقى سؤال خكم بابيلون قوم أخي بتن أبزيت فلتو أبزيت مهار خالد بروفيشن زيكوي خم زيكوي كل ما سيتن تاني خون مو دحريو تبروفيشن زلون سويلو يسمعك سويلو يسمع الرماتون يهبن كاو دحرين تايخون كم بابيلون قوم أخي تبتاتينهم بعلها زي مر داي في الترمات كل أيون أب كاريكلم وشتي بروفيشن زي ولهم قداياتون اللو بزرو كاو بزمسلو زتنتو مسابات مات بتاريخ يكون بهيمانت يكون ببهل يكون بجزء يكون بروفيشن زي ولهم أب تمرتيت كاريكلم زي اللو نجر جندمو تمحور سوسو يلببز مسلو الناتورجمم دحريو نافجتش أتي يخون يزبايو نافزين مات كاو نافزين مردا زبص حلو كونتات ونلو زي ناي مهوران قدي يكون زلوا زي نجر زي نفتعلنا نخمس مالتي سلازي زي قرات النت يقتدل زلوا بفلاي مهوران زتوهالو نروحهم بتستمهار وبروفيشن رشيق رغبلو إيكونوميهم كعبيلو هوتهم كمرحلة راح زي كونه لما حبر السبب أقول قلت هوتهم مسوعة تكون للو أنا بزي يزري مالك تناي وعلى بريتوريا أوريدي نهزب تجرايون فلتقون هتصب يزنورة تجارة وكونلو بهنكو هتصب يزنورة يتوع البريتوريا حزيت عوشتو شرح له مات نسو خيت برس بحار غون بخلته شرحتات له زيوم بدم بغيرو كفل اللو مالك بشم وعل بريتوريا خالقوت ناي ولق بهجتات اللو ناي ولق بهجتات اللو سو نسو نخيت تكبر انقفاط زخون زلو تناي ولق بهجتاتي تناي ولق علاماي سوزي ان انت ايزل حزون انت خونه تخيلو بقنعنا حوحت بقنعنا سئلو نهزب تግራይ ተዘረክ بقنعنا بلو بزي الله تاوع البريتراون تجبرت هزب تግራይ تجبرا ازي ان لا تكايلو تزرك اندحر زي خوينون توع البريتوريا حزبنا نا تجبار نخته بوتا بايتا خمچاچلو سخن عب خلنا ኢትዮጵያውነት حزنا ينعينا ኢትዮጵያውነት حزنا كنعب زغبرنا معلي صندحرنا ኢትዮጵያውነት سمعت زي اللي خوينو كم يغير برين وش ناغبر عبينا انا كم يغير ኢትዮጵያውነት زبل ኣብ ደምና خاطي غير عبينا ازي غيرو انت بك حز ድማ ካብኡ ንምንጻል ዓብይ ጸገም ንሱ ክደል ይኸሎ ናብዚ ተሓውሰካ ንሱ ዘይደለዮ ክተርፍ ከሎ ድማ ንዓኹም ዝኢሉ ዝኸውን እውን ኣይኮነን ሕዚ ንዓይኮ ኣነ ጽኒ ዓብ ኣብ ኣዲስ ኣበባስ ኣነ ፎቅ ይሃለኒ ሃፍተይ ይሃለኒ ንብረተይ ይሃለኒ ለ10 ምናምን ዓመት ግን ህይወተይ ረሃፀይ ጠፍ ቢለ ኣስተዋጽኦ ገይረ ኣለኹ ናይ ውልቀይ ማለት ናይ ውልቀይ ብዝተፈላለየ ናይ መንግስቲ ስራሕ ይኹን ናይ ግዛዕ ይኹን ኣስተዋጽኦ ገይረ ኣለኹ ሶ ግዜ ዕድመይ በሊዕለይ እዚ ናትካ እዩ እናበለኒ ጸኒሑ حز دم نصوب زي طعم غزي زينات كاي هون انتلني قچت يزفطر تايمينغ ونه يحلين مالتي سو حزون انت خونه نوع البريتوريا كتغبر بايتا خمچاچلو حزب تግራይ ድማ بقنعنا نتو بشم وعل البريتوريا بدحريت زلو دليتاتن
ናይ ድርጅት ይኹን ናይ ውልቀታት ይኹን ባክግራውንድ ዘሎ ድሌታት ዘይኮነ ነታ ውዕል ፕሪቶርያ ትትግበረላ መንገዲ ከመቻቸ ኣለዎ ፌደራል መንግስቲ ድማ ነዚ ግቡእ ክዋፅ ኣለዎ ንሕና ዜጋታት ኢና ዝለፋዕናላ ሃገር እያ ሕዚ ትግራይ ንኹን ኢትዮጵያ ንኹን ናብ ዝብል ፈላላይ ዘይኮንኩ ዝናገር ዘለኹ ኣብታ ሕዚ ኦን ታይም ዘለናላ ግን ዜጋታት ኢና ናይ ዜጋታት መብቲ ክኽብር ክኽእል ኣለዎ ኣብ ኣዲስ ኣበባ ጥራሕ ኣይኮነን መብቲ ክኽብረሉ ዘለዎ ኣብታ ዝነበረላ ዓዱ እውን ኣብ ትግራይ እውን ፌደራል ኣትዩ ነዚ ሓላፍነቱ ናይ ምውፃእ ግዴታ ኣለዎ ማለት እዩ ውዕል ፕሪቶርያ ሕዚ ጥራሕ ኣይኮነን ኣፍሪስዎ ህወሓት ብጌታቸው ኣፍሪስዎ ተመሊሱ ካሊእ ድርድር ምስ ፌደራል ገይሩ ተመሊሱ ማለት ታደሰ ክመፅእ ከሎ ኣፍሪስዎ ሕዚ እውን ከምኡ ሓደ ግዜ ኣይኮነን ኣፍሪስዎ ዘሎ እናፍረሰ ተመሊሱ ናብ ፌደራል ይመፅእ ከምኡ ኣሎ እዩ ሕዚ እውን ክቕፅል ድዩ ንሱ ዝብል ክንሪኦ ኢና ሓቢርና ናይ ዝምልከቶም ኣካላት ስለ ዝኾነ ማለት እዩ ብስሩቱ ውዕል ፕሪቶርያ ግን ተግባራዊ ክኸውን ኣለዎ ውዕል ፕሪቶርያ ማለትስ ናይ ትግራዋይ ኩሉ ናይ ትግራይ ክልልስ ውዕል እዩ ፕሪቶርያ ዝበሃል ስለ ናይ ትግራይ ዝኣክል ኮይኑ ከመይ ገይሩ ሓደ ውድብ ብዛዕባ ትግራይ ክወዓዓል ዝኽእል ዝብል እኮ ሕቶ ኮሎ እዩ ካልኦት ውድባት እውን ኣለዋ ካልኦት ሲቪክ ማሕበራት እውን ኣለዋ ካልኦት ናይ ማሕበረሰብ ክፋላት እውን ኣለዋ ኣብዚ ውዕል እዚ ንትግራይ ይጠቅም ዶ ይጠቅምን ንሳቶም እውን ተሳተፍቲ ክኾኑ ኣለዎም ዝብል ሕቶ ኮሎ እዩ ኣብቲ ውዕል ፕሪቶርያ በዓሉ በይኑ ሓደ ድርጅት ሲ ንሓደ ክልል ወይ ናይ ሓደ ከባቢ ክውክለ ይኽእልን ዝብል እውን ኣሎ 30 ዓመት ንዓና ኢትዮጵያውነት እናበለ ሃኒፅናስ ካብኡ ተመሊሱ ሕዚ ይኹን ክብለካ ከሎ ከፀግም እዩ ሕዚ ምስቶም ጎረባብቲ ሃገርና ህዝቢ ከም ህዝቢ ንሕና ኤርትራውያን ኣሕዋትና ብጣዕሚ ንፈቲ ብስሩ እውን ምሳና መማህርትና ዝነበሩ ቅድሚ ሻዕብያ ጦርነትስ ናይ ኢትዮ ኤርትራ ጦርነት ምሳና ዝመሃሩ ዝነበሩ ኣሕዋትና መታዓዊትና እዮም ምንም ጥርጥር የብሉን ማለት ምሳና ዝነበሩ ጎረባብትና እዮም ንሱ ክደልዮ ከሎ ዝቅደስ ንሱ ዝደልዮ ከሎ ዝረክስ ከባቢ ክህል የብሉን ኣብ ማህፀንን ኣብ ናይ ደቂ ኣንስትዮ ተጋሩ ዝኾና ማህፀንን ሓፂን ዘእተየ እቲ ናይ ሻዕብያ እዩ እናበለ ፀኒሑ ሕዚ ድማ እቶም ካሓቲ ምስ ናይ ኢትዮጵያ ሰራዊት ምስ ናይ ኢትዮጵያ ፌደራል ይራኸቡ ኣለዉ ዝብል ክሲ ማይ ይወስድ ማይ የልዕል ምክንያቱም ነቱ ዝኸሶ ዝነበረ ሻዕብያ ንሱ እውን ፅምዶ ፈጢሩ ኣለዎ ምስኦም እዚ ንምንታይ ፈጠረ ዝበሃል ምንም ባህርያዊ ያው ጦርነትስ እንታይ ዝበሃል ሓደ ቀልድ ኣሎ ኣባ ገብረሃና ዝቐለድዎ እናተተኮሱ ኣብ ጦርነት ኣትዮም ተኩስ ሒዞም እናተኮሱስ ዋ ጦርነት እውን ጦርነት ይምሰል ግን ዓይንና ከይተጥፎና ዝበሃል ቀልዲ ኣሎ ሕዚ እናተዋጋእኻ በዚ ድማ ይውቀትን ለው እናልካ እዚ ባህርያዊት እዩ ናይቱ ጦርነት ግን ብቕንዕና ግን ስርካ ብሕገ ልቦና ይኹን ብእሙራዊ ክትልክዖ ከለካ ግን ትክክል ኣይኮነን ፀላኢኻ እናበልካ ፀኒሕካ እናተተኮስካ ፀኒሕካ ትመስካ ድማ ብዙ ንዓሕቆፎ እንተይልካ ብስነ እሙሮ እውን ኣይተቐበሎን እሞ እዚ ትክክል ይመስለኒ ሕዚ እውን ናብ ውኑኡ ተመሊሱ ናፍቶም ንሱ በይኑ ዘይኮነ ካልኦት ስሩ ንትግራይ ንሞተላ ኢና ዝብሉ ትካላት ፖለቲካዊ ይኹኑ ማሕበራት ይኹኑ ናይ ሕብረተሰብ ክፍላታት እውን ኣለዉ ምስ እዚኦም ኩሎም ክዝትዩ ዘለዎ ሓቋፊኡ ክገብር ዘለዎ ናብ ውኑኡ ክምለስ ክኽእል ኣለዎ ተዘይኮይኑ ግን ፌደራል መንግስቲ ናይ ዜጋታት ድሕነት ናይ ምሕላብ መብቲ ስለ ዘለዎ ነዚ ሓይሊ እዚ ናብ ህዝቢ ትግራይ ንክወርድ ክገብር ኣለዎ ተተኻኢሉ ድማ እዚ ስርዓት እዚ ኣልዩ ካልእ ስርዓት ክተክል ክኽእል ኣለዎ እዚኣ ሓላፍነት ናይቱ ብሃገር ደረጃ ሒዙ ዘሎ መንግስቲ ሓላፍነት ይኸውን ማለት ኢትዮጵያ ሃገር እያ ትግራይ እውን ናይ ኢትዮጵያ ክፋል እያ ስለዚ ቱ ናይ ውጭ ጉዳይ ዘሎ ርክብ ብፌደራል ዝኸውን ፍሉጥ እዩ ምንም ጥርጥር የብሉን እዚ ሕዚ ግን ምስ ዝዓመፀ ብሕጋይ ግዛእን ምስ ዝበለ ከም ድላየ ክሕምስ እየ ምስ ዝበለ ምስ ሸፈተ ሕጊ ዝበሃል የለን ሕጊ ተዘህሉ ነይሩማ ከፍ ኢሉ እዩ ክዛተ ነይሩ መሳርያ ምስ ዝተዓጠቃ ከም ድላየ ክገብር እየ ምስ ዝበለኮ ክትዛተኮ ይትኽእልን ወይ ክትረዳዳ ብሕጊ ንክድ ኮ ክትብል ኣይትኽእልን ናብ ሕጋዊ ዝኾነ ነገራት ክመፅእ ከሎ ኢኻ ናብ ሕጊ ትብል ሕዚ እዚ ኮምፕሊትሊ ካብ ሕጊ ወፃኢ ካብ ስርዓት ወፃኢ ስለ ዝኾነ ኣብዚ እንታይ ኢኻ ኣስተያየት ትበሉ መሳርያ ሒዙ በቃ ፌደራል እዩ ዝምልከቶ ምስ ኤርትራ ምርኻብ ፌደራል እዩ ዝምልከቶ ምስ ሱዳን ምርኻብ ፌደራል እዩ ዝምልከቶ እዚስ ሕጊ እዩ እምብለይ ንዝበለ ግን ብናይ ውሽጣዊ ዓዲ ሕጊ ኢኻ ክትዳንዮ
ወይ ክትጥይቆ ክትሓቶ ብጉልበት ድዩ ብሕጊ ድዩ ክሓቶ ዝግብኦ ፌደራል እዩ እምበር እቲ ዝግበር ዘሎስ ዘይተቐደሰ እዩ ሓቂ ዘይተቐደሰ ምዃኑ እኮ ካብቲ ተግባር እኮ እዩ ዘርኢ ንደቂ ኣንስትዮ ንትግራይ ደቂ ኣንስትዮ ከይወልዳ ማህፀን ናብ ሓፂን ናብ ማህፀነን እናእተየለን ዝነበረ ኣካል እዚ ኢሉ ፈሪጅ ፅኒሑን ህዝቢ ትግራይ እናነገረ ክፀንሕ ሕዚ ድማ ሓወይ ኢሉ ክሓቁፍ ከሎ ካብዚ ብላዕሊ እኮ ናይ ኣይዲዮሎጂ ምዝባዕን ጥዕና ዘይብሉ ነገር እኮ ኣይመፅእ ስለዚ ትክክል ይኮነ ኮምፕሊትሊ ትክክል ይኮነ ናይና ክንፍርጆ እምበር ንምንታይ ከምኡ ዝገብር ተባሂሉ ብሕጊ እዩ ክሕተት ዘለዎ ፌደራል ነዚ ተግባራዊ ክገብር ተሃገር ስልጣን ዝሓዘ ዝመርሕ ዘሎ ነዚ ጉዳይ እዚ ብናይ ዓዲ ውሽጢ ሕጊ ክዳን ኣለዎ ሓሊፉ ድማ እንድሕር ዓቕም ብላዕሊ ኮይኑ ድማ ብናይ ዓለም ለኸ ሕጊ ክሕተት ኣለዎ ምክንያቱም ሓደ ክልል ምስ ካሊእ ሃገር ክረክብ ስለ ዘይኽእል ኦልሬዲ እዚ እኮ መሳርሒ ስለ ዘሎስ ምዚ እንታይ እዩ ክወግዑ እዩ ምንም ወግዕ የብሉን ካብ ሕጊ ወፃእ ስለ ዝኾነ ኣነ በዚ እየ ዝርድኦ ኩሉ ክክእጃም ክዋፅ ኣለዎ ኣብዚኣ ካብ ውልቀ ሰብ ጀሚሩ ካብ ኣተሓሳስባ ጀሚሩ ካብ ኣይዲዮሎጂ ጀሚሩ ኩሉ ነናይ እጃሙ እዩ ክዋፃ ዘለዎ ከምቲ ዓንተ ዝብላ ዝነበርኩ እዩ ትግራዋይ ኮይኑ ሕዚ ኣዲስ ኣበባ ዝመፀኮ ብጣዕሚ ምንም ቁፅሪ የብሉን ቁፅርን ስፍርን የብሉን ንምንታይ ንኣዲስ ኣበባ መፅኡ ዘሎ ትግራይ ዘሎ ሃዋህው ከምብሮ ስለ ዘይኽእል ከም ትግራዋይ ከም ከባቢኡ ከምብሮ ስለ ዘይኽእል ይመፅኡ ዘሎ ሰብ ፖለቲከኛ ብምዃኑ ጥራሕ ዘይኮነ ናብዚ መፅኡ ዘሎ ፖለቲከኛ ስለ ዝኾነ እኮ ይኮነ ናብዚ ተሰዲዱ መፅኡ ዘሎ እቲ ፖለቲካ ንኽእዎ ኣሎ ኣብ ማሕበራዊ ዋላ ንሱ ይቕረባ ንሳ ግን ይትሰዶን እያ ብብዝ ኸደሉ ማለት እዩ ሶ ናይቱ ዘሎ ጉጅለ እዚ ባህርያዊ ከምቲ ዓንተ ዝትንትኖ ዝነበርኩ ካብ ክፍኣት ተልዒሉ ብስሩ ንጥዕና እውን ዘይኸውን ስለ ዝኾነ ማለት እዩ ካብዚታት ተላዒሉ ዝኩሉ ሽግር ዝፈጥር ዘሎ ምዃኑ ተረዲኡ ካብ ውልቀ ሰብ ጀሚሩ ካብ ውዳበታት ናይ ባዕሎም እጃም ክዋፅ ኣለዎም ሓደ ዘሎ ስርዓት ካብ ምፅላእ ሓደ ይጅምር ብተግባሩ በተን ዝሰርሐን ስራሕቲ መዚንካ ኢኻ ትፀልኦ እዚ ድማ ባይታ ዝረአ ዘገር ኣሎ ስለዚ እቲ ማሕበረሰብ ሓደ ውዳበታት ይፍጠር ኣሎ እቲ ውዳበታት እውን ሓደ ተዝኸውን ሰተን ዝተፈላለዩ ውዳበታት እውን ሓድነት ንኸጠንክራ ዘለውን ካሊእ ዕላማ ተዘይሃልይውን ካሊእ ናይቱ ዓፊኑ ሕዝቡን ህዝቢ ትግራይ ከጥፍኦ እየሽ ካብ መጨረሻ ዝብል ሓይሊ ናቱ ዕላማ ሒዘን ብካሊእ ሽጣራ ዝውደባ ኣለዋ ሽካብ ዘይኮና ቅንዕና ሽካብ ዘለውን ሓድነትን ከጠንክራ ኣለውን ማለት ናብ ሓደ ክመፅኣ ክኽእል ኣለውን ውዳበታት ኩሎም ነዚ ስርዓት እዚ ናብ ሰላማዊ ሽካብ ዝመፅእ ናብ ወይ ድማ ሽካብ ዝእለን ትግራይ ናብ ህይወታ ሽካዕ ትምለስ ካብ ውልቀ ሰብ ጀሚሩ ሽካብ ውዳበታት ጥንካሬ የድሊ ብውልቀኻ ይኹን ብማሕበራት ምስታፍ ወይ ደግሞ ግቡእኻ ምውፃእ የድሊ ማለት እዩ ይቐንል